በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ስድራሉ ለእግዚአብሔር ከመይ ትውዕሉ ከመይ ተምስዩ አነ አምላክ ይመስገን ሰላም እንባርከትን ለማዓንቲ ከዓ ታሪክ ቅዱሳና ነስት ሒዘልኩም መፅለኹ ንመጀመርታ ታሪክ ቅድስት ሄራን ሒዘልኩም መፅለኹ ታሪክ ሰማዕቲ ቅድስቲ ሄራን ሄራን ማለት ሰላም ማለት ክኸውን እንከሎ ስም አቦኣ ንጉስ ሉክያኖስ ይበሃል። አቦኣ ወዲ ሸሞንተ ዘመስኮቱ 12 መካበያ ዘለዎ ሕዳ ዓብይ አድራሻ ሰሪሑ ሓደ አረጋዊ መምህር ዝምህርን 30 ኣዋልድ ዘገልግለሉን ገይሩ ሃበ። እቲ መምህር ክመሃር እንከሎ ብደገ ኮይኑ እንዳ መሃረ ንሳ ጓል 7 ዓመት ምስ ኮነት ሓደ መዓልቲ ኣብ መኣዲ ተቐሚጣ እንከላ ከምዚ ዝስዕብ ራእይ ረአየት። ሓንቲ ርግቢ ኣብ ኣፍ ቆፅሊ ኣውሊዕ ናብቲ መኣዲ ኣቐመጠቶ። ሽዑ ሓደ ነስሪ ኣክሊል ሒዙ መፂኡ ኣብቲ ዝቀረበቶ መኣዲ ኣቐሚጡ ድሕር ኳኽ ተመን ሒዙ ነቲ ተመን ኣብቲ መኣዲ ኣቐመጦ። ቅድስቲ ሄራን ብዝተረኣያ ራእይ ደንጊፃ ንመምህር ነገረቶ። እቲ መምህር እታ ዝረኣኽያ ርግቢ ተኣምራት ሕጊ እያ፣ እታ ኣብ ኣፍ ዝነበረ ቆፅሊ ኣውሊዕ ጥምቀት ክርስትና እዩ፣ እቲ ነስሪ ከዓ ዓወት እዩ፣ ኣክሊል እውን ናይ ሰማዕታት ክብሪ እዩ፣ ኳኽ ሓደ ከሓዲ ንጉስ እዩ፣ እቲ ተመን ዝበልክዮ እውን መከራን ስቃይን እዩ። ስለዚ ንስኺ ምእንታን ስም ክርስቶስ ተጋዲልኪ ክትዕወቲ ኢኺ ኢሉ ተርጎመላ። ኣብዚ ግዜ አቦኣ ንጉስ ሉክያኖስ መፂኡ ካብዞም መኳንንቲ ንሓደ ከመርዖኪ እየ ምስ በላ ን3 መዓልቲ ምስ ነፍሰይ ክማኸር በለቶ። ኣብኡ ምስ ወፀ ርእሳ ላፅያ ኣብቲ አቦኣ ዘምልኾ ቤት ጣዖት ኣትያ ብዛዕባ መርዓን ሕፀን እንትሓትት መልሲ ኣይረኸበትን። ድሕሪኡ ናብ ሰማይ ብምጥማት ኦ ክርስቲያን ኣምላኽ ናብቲ ንስኻ እትፈትዎ ምርሐኒ ምስ በለት ዝተለኣከ መልኣክ መፂኡ እንሆ ፅባሕ ካብቶም ናይ ሓዋርያት ጳውሎስ ደቂ መዘሙራት ሓደ ናብዚ ዓዲ መፂኡ ከጠምቀኪ እዩ። ድሕሪ 3 መዓልቲ ኣቦኡ ሉክያኖስ ምስ ሰበይቱ መፂኦም እንተ ሓቲትዋ ኣነ ክርስቲያናዊት ኮይነ እየ ብስም ጎይታናን ኢየሱስ ክርስቶስ ወዲ ህያው ኣምላኽ ሰማይን ምድርን ዝፈጠረ ኣሚነ ኣለኹ በለቶም። ኣቦኣ ተቆጢዑ ካብቲ ዝነበረቶ ቤት ናብ ኣደባባይ ኣውፂኡ ኢዳን እግራን ኣሲሮም ብኣፍራስ ክረግፅዋ እኳ እንተኣዘዘ ንዓኣ ግና ኣምላኽ ስለዝተኸላኸለላ ዋላ ሓንቲ ኣይኮነትን። ኣቦኣ ነዲኣን ነዚ ነገር ዚ ሪኦም ክልቲኦም ብጎይታናን ኢየሱስ ክርስቶስ ንዑ ምስጋና ይኹኖ ኢሎም ኣመኑ። ጣዖቶም መንግስቶምን ገዲፎም ናብቲ ዝሰርሕዎ ህንፃ ብምእታው ተቐመጡ። ኣብ ከባቢ ዝነበረ ንጉስ ነዚ ወረ እዚ ሰሚዑ መፂኡ ናብ መንግስቶም ክምለሱ ለመኖም። ምስ ኣቦይ ንሱ ባዕሉ ነጊሩስ ነቲ ጣዖት ሓዘ። ንቅድስቲ ሄራን ኣናብርትን ብምስጋድ ብዙሕ እኳ እንተተፈታተኑ ንስግና ገለ ነገር ከይኮነት ወፀት። ኣብ ክሳዳ ዓብይ እምኒ ኣሲሩ ፈተና፣ ብመጋዝ መጊዙ ቀቲልዋ። እግዚአብሔር ከዓ ንግዚኡ ጥዒቲ ገይሩ ኣተንስኣ። ኣቦኣ ነዲኣን ነቲ ንዕኡ ዘጠመቃ ካህን ብምፅዋዕ ምስ ብዘሎ ቤተ
ሰቢሎም 300 ኣገልገልቶምን ተጠመቑ። ንጉስ ንማርያኖሳውያን ዘይንኡ ሰሚዑ ብምምጻእ ኣብ ሃገረ ቀላኒካ በቲ ብዕራይ ዝበሃም መእሰሪኡ ኣስቲ ጎይታናን ኢየሱስ ክርስቶስ ከዓ መጺኡ ነቲ ሓጺን ሰቢሩ ኣድሓኖ። ንማርያኖስ ሞይቱ መተካእትኡ ንጉስ ምስ ነገስውን በቲ ናይ ኢድ ኩናት ወጊኡ ቀተላ። ሕጂ እውን ጎይታ ካብ ሞት ኣተንሲኡ ንንጉስ ስውር ነዚ ዝተፈጸመ ተኣምር ብምርኣይ ምስ 42,000 ዝኾኑ ሰባት ናብኣ ሰጊዶም ብስም ጎይታ ኣሚኖም ተጠመቑ። ኣቦኣን ኣዲኣን ከዓ ኣብቲ ዝነበርዎ ህንጻ ዕድመ ይኣኽለኩም ብሰላም ዕረፉ። ቅድስቲ ሄራን ንድሕሪት ሰባት ስለ ዝተፈጠረት ብደመና ናብ ሃገር ኤፌኖስ ከይዳ ብዙሕ ተኣምራትን መንክራትን ብምርኣይ ብዙሓት ሰባት ኣእመነት። ኣብ ቅድሚ ነገስታት ፈረስን ሜቄዶንያን ነገስታት ቀላኒካን ቆስጠንጥንያን ብጎይታ ምእማን መስኪራ ብሰላም ዓረፈት። ብስም ቤተ ክርስቲያን ሰሪሖም ስጋ ኣብኡ አንበሩ። ካብኡ ብዙሕ ተኣምራትን መንክራትን ይርአ ነበረ። ጸሎታን በረከታን ምስ ኩላትና ህዝበ ክርስቲያን ይኹን። ሰላም ለሄራን ከመ ትርጓሜሃ ለስማ ምስጢረ ጥምቀት ዘርአየት አምላከ ቆጽላ ዘይተ በህልማ ጊዜ ነጽሩ ኪያሃ በጽኑዕ ሃይማኖት ቆዌማ ሶበ አክሊለ ሞቂሂ ማእገረ ፈረስ ይሃምማ አሰረ ዚአሃ ተለዉ አቡነ ወእማ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ንዘንጠብጠብክዎ በአፈ ትጉሃን መላእክቲ ተአረመለይ በረከታን ረድኤታን ናይ ቅድስቲ ሄራን ኣብ ልዕሊ ኩላትና ይኹን። እግዚአብሔር አምላኽና ኣብ ሃይማኖትና የጽንዓና። እግዚአብሔር አምላኽና የማን መንገዲ ምርሕና ካብ ክፉ ነገር ዝበለ ይሰውረና።